ሰላም ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መደብ ኤኤንኤን ድሓን ዶ ትኾኑ ጸጋ ጥዕናኹም እናበልኩ ቀዳማይ ክፋል ዕላለይ ወይ ቃለ መጠይቕ ምስ ክቡር ስነ ጥበበኛ ኣወል ስዒድ ተኻቲልኩምዎ ክትኮን ተስፋ ገብር። ካልኣይ ክፋሉ ከዓ ሒዘልኩም ከም ዝመጽእ ኣተንብሄ ነይረ። ብመሰረት ዝኣተኸዎ ቓል ከዓ እቲ ካልኣይ ክፋሉ ዝገበርናዮ ናባኹም ሎም መዓንቲ ከብ ጽሖ እየ ማለት እዩ። ቅድሚኡ ግን ከምቲ ኩላህና ንፈልጦ ስነ ጥበብ ኣብ ዓለም ብዙሕ ዕማማት ዓሚማ እያ። ብሱ ከዓ ብሰብ ማለት እዩ። ወዲ ሰብን ጥበብን ዘይፈላለዩ ክልተ ኣብ ሓደ ዝነብሩ ወይ ከዓ ከምዚ ናይ ሓንቲ ሳንቲም ክልተ ጋጽ ዝበሃሉ ማለት እዮም። ምክንያቱ ሰብ ተዘይሃሉ ጥበብ ትርጉም የብሉን የለን እውን። ጥበብ ከዓ ምስ ወዲ ሰብ ደርጋ ከም ኢድን ጓንትን እዮም ክበሃል ይከኣል እዩ። ስለዚ ጥበብ ወይ ከዓ ኪነት ገሊኦም ከም ዝብልዎ ትዋጋእ ተዋግእ ይብልዎ፣ ገሊኦም ኣብ ልምዓት ትወፍር፣ ኣብ ሰላም ትወፍር፣ ኣብ ሕውነት ደቂ ሰባት ኣሕዋት ይኹኑ ጎረባብቲ ኣብ ምጥጣዕን ምብራኽን ርክባት ዕዙዝ ግደ ኣለዎ ማለት እዩ። ብኣንጻሩ ከዓ ኣብ ግዜ ኩናት ንመሳርሒ መናፍሕ ወይ ከዓ ፕሮፓጋንዳ ይኹን ንካሊእ ካሊእ ዘየድላይ ነገር ግን ከዓ ነቲ ኣብ ሓደ ወገን ተሰሊፉ ዘሎ ይጠቕሞ እዩ፣ ኣብ ምብርባር ወና ኣብ ምትሓዝ ማለት እዩ። ግን እቲ ዝበዝሕ ግን ስነ ጥበብ ከዓኒ ንልምዓትን ሰላምን ከም ዛራ ፍልጠት ክፈስስ ልዑል ተኽእሉ ኣሎ ማለት እዩ። ኣብዚ ሞያ እዚ ከዓኒ ብዙሕ ናይ ኪነት ጭማራ ዋልታ ቀስቲ ዓጢቑ ዘሎ ኣወል ስዒድ ሓደ ካብኣቶም እዩ። ስለዚ ካብ ናይ ቅድሚ ሕጂ መድረኽ ሂወቱ ብዝበለፀ ኣብ ዕድሚኡ ይኹን ሓብ ስለ ዝበለ በተሓሳስበ እውን ከምቲ ብዙሓት ሊቃውንቲ ዝብልዎ ኣብ ኣርባዕታት ሰብ ድሕር በፂዑ ንሓድግን ንታሪክን ክሓስብ እዩ ዝጅምር። ስለዚ ንሓድግን ንታሪክን ክሓስብ ከሎ ከዓ ሕውነትን ሰላምን ልምዓትን ካብቶም ቀንዲ ተሰራዕቲ ነጥብታት ወይ ዓንድታት ኮይኖም ይስምዑኒ። ኣነ ከዓ ተስፋ ይገብር ምስ ዘለዎ ኣብ ሰብኣዊ ክብሪ ኣብ ሕውነትን ኣብ ሰላምን ተኸልኪልዎ ዘለዎ ኣካይዳ ኣብ ግምት ብምእታው ኣብ ቀረባ መጻኢ ኣብ መንጎ ኢትዮጵያን ኤርትራን ናይ ስነ ጥበብ ልውውጥ ይኹን ኣብ ፌስቲቫላት ይኹን ኣብ ፊልምን ኣብ ካልኦት ዓውድታት ከም ደርፊ ብሓባር ክሰርሑ ተስፋ ይገብር። ስለዚ ብሓባር ካብ ክሰርሑን ክእለትን ሞያን ካብ ዘጥረዩን ዝወነኑን ከዓ ሓደ መንእሰይ ኣወል ስዒድ እዩ። ስለዚ እዚ ዕዳጋ እዚ ብፍላይ ኣብ ኣምሓርኛ ተዛረብቲ ብዙሓት ኣለው ኣብዚ ከባቢ ብፍላይ ድሕሪ ስዋሂሊ ማለት እዩ። ስለዚ ትግርኛ ምናልባት ተደሚሩ ካብ 10 ሚሊዮን ከባቢ ኣይበዝሕን እዩ ዝበሃል። ኣምሓርኛ ግን ብካሊእ ኣዘራርባ ናብ ከባቢ 6-7 ሚሊዮን ብውሕዱ ከም ዝሰምዖ ከም ዘዘውትሮ ይፍለጥ። ብሓፈሻ እውን ክሰምዖን ክርድኦን ዝኽእል ካብኡ ይበዝሕ እዩ ተባሂሉ ይግመት ማለት እዩ። ስለዚ ኣብዚ ዕዳጋ ዝኣትዩ ተዓንተወይ ዝገለፅክዎ ልምዓት፣ ሰላም፣ ሕውነትን ዛራ ፍልጠቱ ከፍስስ ተስፋ ካብ ዘገብረሎም ሰባት ሓደ ኣወል እዩ። ኣምላኽ ካ ይሓግዞ እናበልኩ ነቲ ሎም ማዓንቲ ካልኣይ ክፋሉ ከብለኩም እየ። ኣብ ዝቕፅል ግን ብመሰረት ተስፋ ረኪበሉ ዘሎ ከዓ ኣነ ዘይሓተትኩዎም ሕቶታት ርእቶታት እንተሃሊኩም ከም ፍቓድ ኣወል ስዒድ ኣብ ዝቕፅል ድሕሪ ሓደ ወርሒ ክምለስ ስለ ዝኾነ ንኣዲስ ኣበባ ክሓተልኩም ተስፋ ይገብር። ንምክታሉ ኣቐዲመ ብክብሪ ዕድም ይቐኒለይ። ንኣብነሲ ኣብ ስነ ጥበብ ዝነጥብ ሰብ ኣብ ሙሉእ ዓለም ማለት እዩ ከከም ደረጅኡን ከከም ስፍሓትን ዕምቆት ናይቲ ሕብረተሰብ ዝና የምንፅእ። ድሕሪ ዝና ከዓ ሳዕቤናት ኣሎ ናይ ምዕራባዊ ዓለም ከምቲ ነንብቦ እዩ። ኣብ ትግርኛ ከ ዝና ሃበባ ዘለኩም ሰባት እንታይ ሳዕቤናት ይወርደኩም? ዝና ዘለካ ኣመለኻኽታ እንታይ ይመስል? ከም ሓደ ህቡብ ሰብ ዝና ኮ ባሽሙ እንታይ እዩ ሕሲ ገለ ሓለፋታት ኣይሰኣኖም እዩ ኣብ ገለ ፓብሊክ ሰርቪስ ድህባት ኣውታት ማሕበራዊ ኣገልግሎት ድህቡ ትካላት ኮኑ ለ ደሓን እዩ። ዝና ግን ብዓንዲ ርእሱ
ከመይ ጌርካ ትጥቀመሉ ወይ ከመይ ጌርካ ትግልገለሉ እንተዘይፈሊጥ ካቅታሊ ምክንያቱ ፊት ንፊት ኢኻ ምስ ሓፂን ትራፅር ጠላየት እንድሕር በዚሑ ስኽራን ኣሎ ኣነነት ኣሎ መንከማይ ኣሎ እዚኣቶም ናይ ዝና ስኳርታ እዮም ተጠባበቕቲ እዮም ኣብ ምሳኻይ ንዝኾኑ ትዕቢት እንድሕር ንእሽተይ ኣምፂኻ ውድቀት ምስኣል ግብ ኢላ ስለ ትኸይትፀንሕ እትው ትብለካ ማለት እዩ ስለዚ ዝና ከም ተጠቃማዩ እዩ ኣብ ብዙሓት ርኢኻ ትኸውን ኢኻ ወይ ትፈለጥ ኢኻ ዝና ካብ ሰብ ክፈላለዮም ትርኢ ኣቢሎም ዕርብ ክብሉ ብልጭ ኢሎም ክጠፉ ትርኢኻ እዚ ጠንቁ ናይ ዝብለካ ዘለኹን ዝና ከመይ ትግልገለሉ ዘይምፍላጥ እዩ እንታይ እዩ መስለካ ሕጂ ኩሉ ሻዕ ንብስኻ መሲልካ ምንባር ዝመስሉ የለን ፀጋ እዩሱ ስኻ ነታ ነብስኻ ትርኢት እናገበርካ በዛ ዓቕምኻ ትነበር ነቲ ሰብካ መሲልካ ፀጋ እዩ ነፊዕኻ ዝና ጌርካ ኩሉ ዝቐድካ ቐብፃት ንፃት ፈላጢ ጌርካ እንድሕር ትኸይድ ኣለኻ ከዓ ብመንፅሩ ክትመልኦ ዘለካ ካልዓ ትምህርቲ ኣሎ እዚ እውን ፍልጠት የድልዮ ምርማር የድልዮ ምፅናዕቲ የድልዮ እዩ ከመይ ጌርካስ ትጥቀመሉ ንዝና ማለት እዩ እዚ ንባዕሉ ሲ ርእሱ ዝኻለ ትምህርቲ የድልዮ ማለት እዩ ነዊሕ እዩ ኣይኮነ እናተይ እናትካ ንዕላል ነዚ ዲፋይን ንክንገብር ዝኽእለና ኣይኮነን ምክንያቱ ናተይ ባዮግራፊ ብዓብኡ ኣብ ህድሞና ኢንተርቴንመንት ኣብ ቀረባ እዋን ይዝርጋሕ ስለ ዘሎ ንዓኻ ግዜ ሂበካ ንዕልል ኣለና በራይ ዕሊለ ሰወዲአ ነረ ጅታይ እዩ እዚ ዝብለካ ዘለኹ እዩ ዝና ከም ተጠቀማዩ እዩ ተጠቀማዩ ነቲ ዝና ከዓ ምፅናዕቲ የድልዮ ስነስርዓት የድልዮ ክመሃሮን ኣለዎ ከምብብ ኣለዎ ዕዝብ ኣለዎ ዝና ተረክበ ኢልካ እንድሕር ብፍላይ ኣብ ሕብረተሰብ ናይ ኤርትራ ኤርትራዊ ሕብረተሰብ ብጣዕሚ ይፀዋር ብጣዕሚ ይዓቃል ኣብ ትዕዝብቲ እንትእቲካ ግን ብጣዕሚ ሓደገኛ እዩ ኣነ ክተብዘ ይሕብልካን ዝበልካዮ ናይ ሰውራ ፅልዋ እውን ኣሎ እንድዩ ኣነነት ብዙሕ የለን ከም ባህሊ ፅይን ይብልዋ ንሕና በሊ ድብል እቲ ሕብረተሰብ ፊሽካ ኢኻ ትዛረብ ሶ ነዚ ሕብረተሰብ እዚ ኣገልጋሉ የ ኢልካ እንድሕር ወፊርካ ብጣዕሚ ትምህርቲ የድልየካ ብዛዕባ ኣጠቓቅማ ዝና ፅቡቅ እዚ ምስ ባህርን ምስ ኣተሓሳስባን እዩ ምስ ዝናን ሳዕቤናቱን ከዓ ወልፍታት ይግለፁ እዮም ሕጂ እዚኦም ከነ ኣብቲ ሃበባ ዘጥሪ ዘሎ ሰብ ከመይ ፅልዋታት ይፈጥሩሎ ብቀዳማይ ክንዕልል ከለና ሲ ዝትንክፍ ዕላል ነገርካ ነርካ እንታይ ይመስለካ ኣብርሃም እ ሓደ ሰብ ይረኽቡ ዲኸእቲ ሓደ ሰብ ደራሲ እዩ ንበሎ ወይ ተዋሳ ይንበሎ መብዛሕትኡ ፀሓፋይ ንዕኦም ንምጥቃዕ እዩ ዝወፍር ከምዝተግበሩ ባል ከምዝተተራእዩ ባል እዚ ናይ ሴሌብሪቲ ላይፍ ስታይል እዩ ኣዚ ብዙሕ ዝብል ኣይኮነን ግን እቲ ሰብ ከ ከምቲ ትደልዮ ዘለካ ንክኸውን እቶም ንሱ ደልዮም ዘሎ ነገራት ረኽቦም ኣሉ ድ ሂወት ንሳቶም ትቕርበሉ ላ ድያ ንኣብነት ሓደ ሰብ ናቱ መዘናግዒ ናይ ከምኡ ፕሮፌሽን ዘለዎም ሰባት መዘናግዒ ነይርዎ እንተዝኸውን ኣብ ናይ ፓብሊክ መዘናግዒታት ኣይምተራእየን ናይ ማለትዋን ኣንባባይ ፀሓፋይ ንሕር ኮይኑ ከዓ ክፅሕፍ ፀኒዑ ገለ ነገር ክረክብ ክሰርሕ ፀኒዑ ኣብቲ ቆላጭ ድበሎ ሲ ቡን ድዩ ክሰቲ ገለ ድዩ ክሰቲ ገለላ ኣሎ እቲ ዘድልዮ ነገር ንሶም ከ ኣፎርድ ይገብሮም ድዩ ኣለዎ ዶ እዩ ንዕኦም ንኸውን ስለዚ ከምኡታት ጋብ ዘይሃለዎ ናብ ጭንቀት ናብ ገለገለ ነገራት ይስዕበሉ እሞ መህዲኢ ኢሉ መስተ ይሰቲ ጋ ካልኦት ወልፍታት ከምኡ እናበሉ እዮም ዝዓብዩ ማለት እዩ
ብመንፅሩ ከዓ ብግልባጡ ከዓ ኩሉ ነገራት ካብ ምርካብ ድላዓል ወልፍታት ከዓ ብደለይዎ ናይ ሃሊውድ ሰለብሪቲስ ክትኽእል ኢኻ ትደልይዎ ካብ ቁቱር ምርካብን ምቕራብን ኣብ ቅድሚኦም ምፅናሕን ነቲ ዘየለ ሰብ ዘይጣዕሙ ነገር ክጥዕሙ ከዓ ዝውናውኖም ኣሎ ዜርካ ዜርካ ሕጂ እዚ ኣብ ኣጠቃቕማ ዝና ዘድሊ ፍልጠት ዘይምቕሳሚ እዚ ታትዮ ሽቲ ናይ ዝና ማለት ስ ነፊዒኻ ብቲ ዝለዓለ ደረጃ በፂሒኻ ከመይ ጌርካ ገንዘብ ተጥፍእ ክትመሃር የድለየካ ሒዝካ የለኻ ምሽ ከመይ ተጥፎ ንክትመሃር የድለየካ እዩ ድኺኻ ከዓ ገንዘብ ከመይ ጌርካ ትረክብ ንክትፈልጥ ከዓ ክትመሃር የድለየካ ስለዚ ማእኸል ገቲሩ ዝፀንሕ ትምህርቲ እዩ ወልፍታት ካብዚኦም ዝነቕሉ ንሓደ ነገር ተዳሊኻሉ ዘይምፅናሕ ኣፅኒዕኻዮ ዘይምፅናሕ ዝና ንመነመን ቀቲሉ እንታይ ኣጋጢሙ ኣፅኒዕኻዮ ዘይምፅናሕ እዚ ይመስል እጅታ እዩ ዝና ከመይ ትጥቀመሉ እንድሕር ፈሊጥካ ናብዞም ዝበሃሉ ዘለዉ ወልፍታት ሕማቕ ወልፍታት ማለት እዩ ናብኣቶም ናብቶም ጉዳእቲ ኣይትኸይድን ብሕፅር ዝበለ ኮሊልና ኮሊልና ኣብ ሂወት ወዲ ሰብ ብዘይ ትምህርቲ ማለት ንሓደጋ ቁልዕ ዝኾነ ፍጥረት እዩ ማለት እዩ እ ካብ ሓደጋታት ንምክልኻል ነብስኻ ንምፍላጥ ሂወትካ ንምምራሕ እዩ ትምህርቲ ዝጠቅም ትምህርቲ ከዓ ግደን ኣይኮነን ኣብ ኮሌጃት ወይ ዩኒቨርስታት ከድካ ክትከይድ ዲግሪ ድሰቐለ ደንቆሮ ኮሉ ማስተርስ ዘሎ ሓሽሽ ድወስድ ኮሉ እዚ ኢና ንብለ ለና ሕትታ እዩ ከመይ ጌርካስ ንዝና ፊት ንፊት ተፋጢትካ ትጋጣም ክትጥቀመሉ እንተኽኢልካ ብጣዕሚ ፅቡቅ እዩ በቲ ስነ ስርዓት ንዝና ኣብ ካሊእ ኣጥቀመሉ ብዓበድበት ምጥቆንካ ከዓ ዕምሩ ድኣ ሓፂር እምበር ይኽእለካ እዩ ግንታ ዕምሪ የላ ስለዚ ከምዚ እቲ ናይ ወልፍታት ምስ ዝና ስ ፅቡቅ ዕዳታተ ኣብ ምዝዛም ገፀ ዘለኹ ብዛዕባ ደቂ ኣንስትዮ ንኣብነት ኣብ ዓለም ሲ ኣብ ስነ ፅሑፍ ኣብ ፖለቲካ ምስ ፀወታ ዝተሓሓዝ ጀንደር ኢሹ ንብሎ ኣሎ ሞ እስኻ ከዓ ደቂ ኣንስትዮ ዘሊልናያን ከይንኸይድ ምስ ጥበብን ደቂ ኣንስትዮ ኣብ ምውሳእ ይኹን ኣብ ድርሰት ይኹን ክትብሎ ዝግባእካ ነገር ተሃልዩ ዕድል ክበካ ደቂ ኣንስትዮ ኣነ እዚኣ ብዙሕ ግዜ እንታይ ድብል መስለካ ኣብሪሞ ኣብ ኤርትራ ጓልንሰይቲ ክብራን ዝናኣን ከመይዩ እንድሕር ኢልካ ዝኾነ ይኹን ናይ ታሪክ ተመራማሪ ክምጉቶ ዘይክእል ሓደ ዓቅ ኣሎ ምናልባሽኮ እንደኾነ ኣብ ቬትናም ገለ ተርኣ ይኸውን ናይ ደቂ ኣንስትዮ ተሳትፎ ሰውራ እምበር ኣብ ዓለም ብቐዳማይ ደረጃ ዝስራዓ እንተሃልየን ደቂ ኣንስትዮ ኤርትራ እየን እዚ ናይ ታሪክ ሓቂ እዩ ውሱ ከሉ ገለመለ ወገን ሒዘ ደብሎ ዶይኮነ ሓቂ ኣብ ባይታ ዝተገብረ እዩ ከምዚአን ዓይነት ደቂ ኣንስትዮ ኣለዋ ከዓ ንበል ኣብዚ ሕብረተሰብ እዚ ኢኻ ወፂኻ ጀንደር ብላይንድድ ዝኾነ ስራሕ ንኸይትሰርሕ ኢልካ ኣብ ነፍሲ ወከፍ ናይ ሓደ ወዲ ዛንታ ቀርቀረን ደቂ ኣንስትዮ ማለት ኣይኮነ ንሰኒባዕለን ኣዝዩ ኣዝዩ ዓብይ ዝና ታንጅብል ዝኾነ ዝና ዘለዎን እዩ ዘመዝገባ እየን ስለዚ እንታይ ኮይኑ ኢልካ ቃስኻ ምስ ወዲ ጥራይ ክተላፍነ ሓንቲ ፊልም ትሰርሕ እሞ ኣክተራ ወዲ ይኸውን ካብ ጓል ኣንስተይቲ ኣላ ተስሕቶ መሳዕትያን ትገብራ ንጓል ሽዑ እቲ ፊልም ብሃፒ ኤንዲን ይውዳእ ከምዚ ሕጂ ኣነ ብዙሕ ልክዑ ኣብ ዝኾነ ፊልም ከምኡ ከም ስታይል ክትሓዝ ክእል እዩ ናይ ጓል ኣንስተይቲ ታሪክ እንድሕር ናይ ጓል ታሪክ ትብል እንድሕር ኣለካ ኮንካ እሞ ኣብ ኤርትራ ኮንካ ግን ኣዝዩ ጥንቃቐ ዝሓትት እዩ ከመይ ጌርካ ትሃንፀን ዝሳተን ደቂ ኣንስትዮ እውን ባጀት ከውፅሉ ኣለዎን ምስናዱ ዝኣክል ኣዝዩ ባጀት ከውፅሉ ኣለዎን
ሰነዳትን ክክባ ኣለዎን ሕዙ ኣለዎም ማለት ሲ ቀሊል ታሪክ ኣይኮናን ሰሪሐን ንቀሊል ሕብረተሰብካ ኣይኮናን ዝውክላ ዘለዋ ስለዚ ዝቕያ ዝገበሮ ኣብ ዓለም ኣብዚ ፕላኔት ዝራብ ዘለዎ እዛ ፍሉያት ዝገበረን ደቂ ኣንስትዮ ኤርትራ እዛ ዓይነት ቅያ ሰሪሐን እንዳሃለዋ ክዕቅብኦ እንተዘይክኢለን ኣለዋ ብዙሓት ሓያላት ደረስ ደቂ ኣንስትዮ ናይ መፅሓፍ ይኹን ናይ ፊልም ይኹን ናይ ሙዚቃ ይኹን ኣብነት ክለፀለ ንኣብነት እጂ እንድሕር ዓዲ መን እያ ክትብል ኮንካ ርኢኸያ ትኸውን ኢኻ ገለ ባዮግራፍ ናይ ፀሃይቲ በራኺ ሰሪሖም ነይሮም ርአ ነይረ ብጀርመን ድዩ በለ ይመስለኒ ሌጀንድ እያ ታ ሰበይቲ ዓልተበርህ ተስፈው ነይ ዘለዎ ዓዲ በዓል ተግባሩ ተኽላይ ዘለዎ ዓዲ ዓደን ማለት እየ ዜን ዓይነት ደቂ ኣንስትዮ ኣብ ውሽጢ ከተማ ዝነበራ እየ ኣብ ሳሕል ድመፃ ሽዑ ዓዊሰነን በዓል ታንኪ በዓል ዜነሽ መንግስ በዓል ለምለም ገሬሱስ ጀሪ መዓት መዓት ሓያላት ክገልፀልካ ክእል የ በዓል ኣፅበት ዮሃንስ ኢልካ ከዓ ታሽምዑ ዜን ጥዑይ ገረን እየ ንፈልጦ ነቲ ገድሊ ስፒሮን ወረቐትን ከዓ ጓነት ኣይኮና ከመይ ገይረን የቅቦ ምስቲ ማሕበር ደቂ ኣንስትዮም ሳማ ደብምትዕቢ ባርሲ ከመይ ገይረን ድርሰታተን የዕብዮ ብዓራይል ኣለዋ ኖ ብዓራይል ተወል ሓያላት እየን ሌክቸረራት ኢና ኣብ ዩኒቨርሲቲ ልፈሮ ገ እታት ስሕጂ ሳተን ናብ ጓለን ስተይቲ ዘቕንዐ ማለት እዩ ብዘይ ሙጃመላ ንወድ ድምፂኻ ከምዚ ክትገብሩ ኣለካ ሓዋዊስካ ገለ ምግባር ደይኮነ ናይ ጓለን ስተይቲ ተተባሂሉ ርእሱ ዝከኣለ ሰነት ዝድልዮ ዓብዪ ወፍር ደድልዮ ዕዮ ገዛ ንኩሉና ፅበየና በፍላይ ግን ደቂ ኣንስትዮ ፅቡቅ ናይ መድረክ ድራማ ዲካ ትፈቱ ቆንዶ ወይስ ፊልሚ ከም ኣወል ኣነ ፊልሚ እየ ድፈቱ ንምንታይ ናይ መድረክ ራይ በል ክቡራት ሰማዕትና ምሳናት ሉ ተስፋ ንገብር ዕላለይ ወይ ቃለ መጠየቅ ምስ ክቡር ስነ ጥበባዊ ኣወል ስዒድ እዩ ዘሎ ሞ ካብ ናይ መድረክ ፊልሚ ከም ዝፈቱ ሓቢርን ኣሎ ንምንታይ ፊልሚ ዝፈቱ መብርሂ ክበኒ ኣነ ፊልሚ ፈቱ ኩሉ ሰብ ፈልጦ እዩ መድረክ ትያትር ግን ፀሎ እየ ማለት ኣይኮነ ፈቱ ማለት ሓደ መድረክ ከቢድ እዩ ብርቶ እዩ ምስ ህዝቢ ፊት ንፊት ኢካ ትራኽብ ፈንጂ ሃንደሳ ኢካ ትኸውን ቀዳመይቲ ጌጋኻ ናይ መወዳእታካ ያ ትኸውን ተዓፃፅፍ ሓትት እዚ ኣይርከብናሉ ኣስ ኣይስራሕ ኩሉ ዝሰርሕሉ ኣለዎ ንዕኡ ዝፈትዎ ኣነ ኣይ ስራሕ ኩሉን ከምትድድለ ብማዕዶ እውን ካብቶም ፍኩስ ዝበለ ክልስ ዝበለ ምስራሕ ዝፈቱ ብጣዕሚ ብጭንቀት ዘይፈቱ ዓይነት ሰባት ስለ ዝኾንኩ ኣነ ነቲ መድረክ ስለ ዘኽብሮስ ዝረሕቀሉ ማለት እዩ ፍርሖ ስለ ዘኽብሮ እዩ ካሎ ስለ ዘይክእሎ ኣይኮነን ስለ ዘኽብሮ ቁርብእሊ ይብለሉ ፊልም ግን ስለ ዝመልክዎ ይሕንቀቀሉ ማለት እዩ ጅፍልልዩ ነቲ ኣኽብሮ ስለ ዝኾንኩ ክደፎ ኣይተባባዕን እቲ ከመት ዓብተይ ስለ ዝኾነ ይሕንቀቀሉ ማለት እዩ ፊልም ስለዚ ፊልም ፈቱ ፅቡቅ ፈሪሓ እግዚኣብሄር ንኣወልታ እዩ ኣብዚ እንታይ ኣሉ ምስልካ ላዓለሎ ግድን ሰብ እንድሕር ፈሪያ እግዚኣብሄር ኣሎ ረብን ዓለሚን ፈርሕ እንድሕር ኮይኑ ንሰብ ብሰብ ናይ ምጥማት ካልቸር ይደጠ ኣብ ውሽጡ መጀመርታ ዝረኸብካ ሰብ ብሰብ ተኽብሮ ዝኾነ ይኹን ብዘየገድስ ሕጂ ከም ሰብ እንድሕር ከተኽብሮ ጀሚርካ ከም ሰብ እንድሕር ክትፈትዎ ክቡር ፍጥረት እዩ ሰብ
ኣዝዩ ቕቡር ፍጥረት እዩ። ስለዚ ብኡ ትሪኦ ቅድም ሃፍታም ድኻ ሃይማኖት ዓሌት ወገን ግለ መለኸ ይበልካ ንሰብ ከም ሰብ ቅድም ፎትዎ ዓለምና ሰላም መወረዳ ነይሩ እዚ ንብሎ ዘለና ፍርሃት እንተ ዝነብር ሽግር ኮይኑና ዘሎ ዓለም ንሰብ ብንዋይ ብትሕዞ ብሃይማኖት ብዓሌት ብቕሒ ብፅልሚ ብቁመት ክሪኦ ዝጀመረት ሰብ እዩ ሽግር ዝፍጠር። እዚ ሃፍታም ድዩ እቲ ድኻ ድዩ እዚ የድልየኒ እቲ የድልየኒ እዩ ኣብ ድብሉ ሕርያታት ባዕልኻ ከም ዳሓዳሕካ ምባል ዝፍጠር ማዓት ጌጋ ኣሎ። ስለዚ ንሰብ ከም ሰብ ረኣይዎ እዩ ዝብል መፅሓፍቲ ኩሉ ቅዱስ መፅሓፍቲ እዚ እቲ ፍርሓት ዝበሃል ሕጂ ፍርሓት እናዓወት ማለት እዩ። ፍርሓት ክብለካ ከለኹ ስቕ ኢልካ ርእስኻ ኣድኒንካ ኺድ በለ ማለት ኣይኮነ እቲ ፈሪሃ ረብር ዓለሚን ወይ ፈሪሃ እግዚኣብሔር ዝበሃል ግን እዚ ዝብለካ ዘለኹ እዩ። ንሰብ ከም ሰብ መቕራቡን ምስትንጋዱን እንተሃልዩ እዩ ዓለምና ፅባሕ ንሆ ሰላም ዝወርዳ ብሓሰኻ እኳ ምሰሊ ሓሰኻ ደንበ ኣብ ዝለምለመሉ ምሽባ ንሓደ ድኽም ድበለ ሰብ ከዓ ለምሊሙለኢልካ ምሳር ከተብዛሓሉ ገለ ከለኻ እቲ ጠፊኡ ኣሎ ዝበሃል ትፈሪያ እግዚኣብሔር ወላ ረብ ልዓለሚን ሓደ ሰብ ድኹም ኮይኑ ይፍጠር እታ ድኻሙ ግን ንኣባኻ ኣብ መዓየሬናትካ ዳኣያ እምበር ንዕኡ ኣብ ዓለም ነቢሩ ንክኸይድ ዘኽእልኦ ማተርያል ሳስኒቑ እዩ ዝሰዶ ፈጣሪ። ስለዚ ብኣደይ ትሪኦ ንምንታይ ኢኻ ክንደይ ኸ ዕምርኻ ስኻ ፀላእ ሰብ ኮንካ ምስ ሰብና ተፋነንካ ትኸዳ ደለኻ ሲ ክንደይ ይኮነ ያ ቁፅራ ፈሊጥካያ ዲኻ ኣብ 34 ዓመትካ ንክትቁፀ ደይ ንስኻ ምምሳል እንድሕር ፀኒሑ መገድኻ ዋላ ሚእቲ ግበር ዋላ ንወዲ ሚእቲ ዓመት ንክትከውን ንሕና ኳርዮ ዳርጋ ፍርቁ ኸድና ኢና እጂ ነየነይቲ ዕምሪ ነየናይ ግዜ ማለት ነየናይ ነየነይ ኢኻ ኸ ደይ ንስኻ ትኾነሉ ደለኻ እቲ ፍርሓትካ እቲ እምነታትካ ፍርሃት እቲ ምኽባር ማለት ስነ ስርዓት ምግባር ማለት እዩ ከምቲ ዓንቲ ወይ ናይ ሃይማኖት ዝበልናዩ ማለት እዩ እጂ ሰብ ክቡር እዩ እዚኣ ንሓስከ ክብረቱ ትሕልወሉ እንተወሓደ ሰብ ብምዃኑ እየ ዝብለካ ዘለኹት መጀመርታ ሰብ ስለ ዝኾነ ተኽብሮ ኣዝዩ ፍጡር ደስ ደብል ስለ ዝኾነ መን ኢኻ ኸ ኣፍተሮ ልባ መን ኮንካ ኢኻ ኸ ሞሰብ ክትነዕቅ ዛዓ ሰባት ክትውዕል ሰሙን እኮ ብሆሞ ቀዒሩኻ እዮም ሆሞ ምኻ እዚ እዚ ይመስል ማለት እቲ ፍርያ ሕራይ ክቡር ስነ ጥበብ ኣወል ኣብቲ ሰብን ሰብኣውነትን ዘለካ ኣረኣያ ምስ ሕጂ ዘሎ እዋን ቀደም ወለድና ናብ ባሓጉታትናን ሰብን ሰብኣውነትን ዝነበሩ ባይታን ሕጂ ናብ ምንታይ ኩነታት ኣሎ ሕጂ እንታይ ይመስለካ ኣብዚ ኣብ ዘበነ ዓውለማውነት እንዲና ዘለና ብግሎባላይዜሽን ንግዜ ከይድ ሞ ድሓን ሓሊፍኩም ፅንሑ ሞ ኣብዚ ክትፅበየኩም ኣይትብለኒ ኢኻ ክትጎይ ዘለካ ዘበነ ጉያ እዩ ጉያ ናብ ንስኻ ናባኻ ብድሕሪትካ መበገሲ ኢኻ ትርስዕ የብልካ ኣይቲ ጉያ ግን ኣይኮነን እጂ ናይ ኣቦታትካ ናይ ኣዴታትካ ስነ ምግባር እናሓለኻ ድሕሪኻ ዝነበረ ነገራት ከም ነዳዲ እናተጠቐምካሉ ንቅድሚት ምጉያ እዩ ዘሎ ሕጂ ኣብዚ ንሕና ፀብለል ኢልና ንወፀሉ እንታይ እዩ ነይሩና ሰብና ስልጡን እዩ ይጣዓሞ ይሕሶሞ መግዛእቲ ይባራረየሉ ስለ ዝነበረ ገለ ነገር እናትረፈ እዩ ዘፋንዎ ነይሩ መግዛእቲ ዝበሃል እጂ እቲ ሰብ ስልጡን እዩ። ስለዚ ብዙሕ ክቕይሮ ኣለኒ ነዚ ሕብረተሰብ እዚ ትብሎ የለን ግን ደድሕሪ ምዕባለ ምኻድ ከዓ ትግደደሉ ኣበዝሎም ስለዚ እንታይ እዩ መሰልካ ክብርታትካ እናዓቀብካ መንነትካ እናሓለኻ
መትከላትካ ዕላማታት ናትካ እንታይዮም እዚኣቶም ኣብ ግምት እናተኻ ካብ ድሕሪት ቁርብ እናተለካሕኻ ንቅድሚት ከዓ ሓደ ፅቡቕ ነገር እናንፀፍካ ትኸደሉ እዋን እዚ እቲ ኩሉ ሰብ ክምሕደረሉ ዘለዎ ማለት እዩ። ኣብ ማእኸል እዚ ፍልጠት፣ ክእለት፣ ዓቕሚ ገለመለ እዚኣቶም ብምላኣቶም ዝምዕብሉ ካብ ትማል ቁሩብ ብምልቃሕን ንፅባሕ ቁሩብ ብምምሕዳውን እዩ ነሎም ድንበሩ። ፅቡቅ። ብቋንቋ ትግርኛ እንዲኻ ትፅሕፍ ብኸመይ ኸ ዓብኻዮ? ምክንያቱ ካብቶም ምልከት ቋንቋ ትግርኛ ኣለዎም ክበሃሉ ዝኽእሉ መንእሰያት ሓደ ኮንካ ኣለኻ። ቋንቋ ንክመላኽ ከ ካልኦት ፀሓፍቲ ክኾኑ ዝደልዩ እንታይ ክገብሩ ኣለዎ ትብል ካብ ተመክሮኻ? እዚ ከንብቡ ኣለዎም፣ ሰብ ክዕልሉ ኣለዎም። ሰብ መክሰብ እዩ። ዝበዝሐ እዋን ካብ ምሰብ ተሓልፎ ኣብርሃም ኣነ እዛ ሓፃር እዋን ካብ ካ ብዙሕ ነገር እየ ደይፈልጦ ነበርኩ ተላለየ ብዘይ ቀል ዓለም ኣነ ብዙሕ ቀል ዓለም ካብ ፎቶ ኣርቲስት ይኮንኩ። እስኻ እውን ካባይ ብዙሕ ነገራት ወደለካ ክትምልእ ኢኻኩ። እዚ ሕጂ እንታይ እዩ? እዚ እዩ እቲ ካይዳ ናይ ኣርቲስት። ንዝኾነ ሰብ ከም ሰብ ርእዩ ክበሎ ይሰምዖ ሀ ኢሉ ደይፈልጦ ይወስድ። ዝፈልጦ ከዓ ነይርዎ ስለ ዝኾነ የልግሶ። ሕጂ እንታይ እዩ እናተለዋወጥካ እናተመላላእኻ ትኽየድ እዛ ኣዱንያ ፀርፀር ምባል ፅቡቅ ኣይኮነን። ነየ ናይ ዕድመ ፀፍ ምባል ከዓ ፅቡቅ ኣይኮነን። ነየ ናይ ዕድመ። ስለዚ ቋንቋይ ቋንቋ ትግርኛ እዩ። ሕብረተሰበይ ከዓኒ እናመሓየሸለ እዩ ክመፅእ ፀኒሑ ስጋ ሕጂ ናይ ቀደም ቋንቋ ከምዚ ነይሩ ቋንቋ ክኢላታት ኣለዉና፣ ምሁራት ናይ ቋንቋ ኣለዉና፣ ተመራምርቲ ናይ ቋንቋ ኣለዉና። እዚኣቶም እናመሓየሹልና እናተዓይልና ዮም መፅኦም ናዕና ኣብ ለሰት ተፈነና ኢና ናይ ኢሎም ወለዶ ኣብ ኣዝዩ ልሙዕ ለሰ እዮም ፈኒሙና ትማል ስለ ዝሓረሱ ትማል ስለ ዘበሉ እዮ። ሕጂ እንታይ እዩ ቋንቋኻ ከምኡ ማለት እዩ። ቋንቋና ዓት ብላሕቲ እምሮ ኣብ መዓራር የብልና ዝፀንሑ እዩ። ስለዚ ምዕላል እዩ ምዕላል ምንባብ ሂ ምባል ህኖ ምስማዕ ንሰብ ከይናዓቕካ ምስማዕ ካብ ሰብ ትማሪኻ እያ በቃ እዚ እቲ ክንኮኖ ዘለና ሓፈሻ ኢለ ዝሓስቡኣነ ፅቡቅ። ኣነ ገዚኣ ክውድእ ከለኹ ማዘር እንድያ ፊልም ርኢኸ ክትኮን ተስፋ ገብር ሙሴ ሓድሽ ኣብ ሓደ ኣጋጣሚ እንታይ ኢሉ ነይሩ ኣደይ ስናዒስ ማዘር እንድያ ኢሉ ክቡራት ሰማዕትና ማዘር እንድያ ማለት እታ ገፀ ባህሪ ትውክል ኣደ ማለት እዩ። ኣዴኻ ከነዓኻ ከዓኒ እንታይ እያ? በዚኣ ክውድእ ማዘር ኤሪትርያ ብኸመይ ሽክረዳኒ ማዘር እንድያ ማዘር እንድኦም እንድሕር ኮይና ማዘር ኤርትራያ ከዓ ማዘር ኤርትራያ ና ስለዚ ዓደይ ንዓይ ዓደይ ያ ንዓይ ዓደይ ንዓይ ከዓ ዓደይ ያ ንዓይ ደሎ ፅቡቅ እሞ ብጣዕሚ እየ ዘመስግን። ክብረት ይሃበለይ ክቡር ስነ ጥበባዊ ኣወል ስዒድ ግዜኻ ስለ ዝሃብካኒ የመስግነካ። ካልእ ግዜ እውን ከምዚ ተራኺብና ክንዕልል ተስፋ ገብር ንሻላ ነፊርክን ብረራ መልእኽትና ብፀሓለይ ንህዝቢ ኤሪትራ ብዓዲ ይኹን ኣብ ሜዳ ኣብ ስደት ዘለዉ ሰላም በላለይኽን ከመይኮን ይህልው ዲራብ ዲራብታ ተረረተረተረተ ላላላላላላላላላላ ምድሪ ኸይረፈደ ተኣከባ ገስግሳ ተዳለዋ ኽትነቕላ ሰላማውያን እንስሳ ዘንቢየ ኣብ ሃዋሁ ብሓንሳ ተሓወሳ ተጓዓዛ ግን ሓቢርክንተ በገሳ ሓቢርክንተ በገሳ ተረረላላላላላ ብድሓንተ መለሳ ነዊሕዩ መርገሻ ሓድነት ስምረት በላ ንኹሉ ባሓፈሻ ክጽበየ ብተስፋ ክሳብ መጨረሻ ክንራኸብ ኢና ኣስመራዩ ኣድራሻ ኤሪትራዩ ኣድራሻ እዚ ወድዓምኩም።